ዋ ዳዳ ፋካ ሃበኒ ባ። ትግርኛ ትኽእል ተኾንካ ዳሞ ተሓበርና ታወዲ ዓበይቲ። ትግርሽ ከይደለ ጭሓና ኮይና። ዋዳ ፋካ ሃበኒ ባ። ደሽን እዮም ዘለዋን ኪችን ኬና ፍልጠና። ኣራ ኣራ ያክለና ቤት። እንታይ ከዳ እንግሊዝ ይዛረብ ከዳ ትግርኛ ይዛረብ ዳ። ደት ከደ እንግሊሽ። ከመይ ጌርካ ትፈልጥ? ኣብ ቲክቶክ ኩሉ ግዜ ርእየካ እንዲ። ማለት የለ? What is your name? ናናይ ናናይ ክወስደክ። እንግሊሽ እንግሊሽ ተማሪ ናናይ። ቤት ትምህርቲ ኣለዋ ላይ ኮሌጅ ዝባ ናናይ። ሰላም ካምፓላውያን፣ ኣቤት ሓውኹም ኣቤት ናይ ደገ። ሎሚ ሓቢርና ንረኣዮ ንቤት ትምህርቲ ላየት። ስምዓኒ እንዶ፣ ሕጂ መጀመርታ እንታይ ኢኻ ትርኢ? ሕጂ ቅድም ናይ ኤሌክትሪክ ኣለዋ፣ ናይ ኤሌክትሪክ ኣለዋ፣ ሞያ ናይ ኤሌክትሪክ። ሞያ ናይ ኤሌክትሪክ? ናናይ ናናይ ኣብዚ። ግን ኣበይ ክኢልከ እዚ ትግርኛ? ናናይ ደምፀካ። ደምፀካ ግበር። ፈረስ ትሕዘልኩም ዝመጽእ ብዛዕባ ኤሌክትሪክ ኣዘራግሑን ኣጠቓቕሙን እዩ። ኤሌክትሪክሲቲ ኣፍልጦ ንክህልወና ኣብ ቤት ትምህርቲ ላይት ክንመሃሮ ንኽእል ኢና። ብዛዕባ ፉል ኢንፎርሜሽን ኤሌክትሪክሲቲ ካብ ሓደ ጠቓሚ ዝኾነ ሞያ እዩ። ከም ተወሳኺ ብዛዕባ ድራውሊኮ፣ ድራውሊኮ ብኸመይ ይጅምር፣ ካበይ ይስራሕ፣ ብኸመይ ይኸይድ፣ ሙሉእ ኣፍልጦ ክወሃበና ሞያ ክንሕዞ ስለ ዘለና ድራውሊኮ ፈረስ ቡምባ ንሽቓቕ ንሻወር ወላ ኣብ ገዛኹም ድሕር ተበላሽኩም ክትዕርይዎ ትኽእሉ ዓይነት ሞያ እዩ። ኣብ ወፃኢ ሃገር እውን ክሰርሕሉ ትኽእሉ ኢኹም። ኣብ ዝኾነ ይኹን ግዜን ቦታን ከይፈለየ እዚ ሞያ እዚ ምሳና ክጓዓዝ ዝኽእል ሞያ እዩ። እዚ ጥራይ ኣይኮነን። ካብ ቤት ትምህርቲ ላይት ዘየለ የለን። ብዛዕባ ፈለኛ እሞ ከዓ ሙሉእ ኣፍልጦ ክበና ጣውላ ኣቆራርፁን ኣሰራርሑን ብዝያዳ ብዝምልከት ቤት ትምህርቲ ላይት ሙሉእ ኣፍልጦ ክበና ምዃኑ ንሕብረኩም ንፈቱ። እዚ ጥራይ ኣይኮነን። ደኺመ ከይበለ ቤት ትምህርቲ ላይት ማሽናቱ ኣዳልዩ ይጽበየና እዩ ዘሎ። ከም ተወሳኺ ፋጉሮ ከዓኒ ብኣዝዩ ጽቡቕ ዝኾነ መምሃራን ኣዝዮም ተመክሮም ዘለዎም መምሃራን ተደሊልና ስለ ዘሎ ፋጉሮ እውን ኣለና። ኣበይ ብኸመይ ይስራሕ ኣብ ቤት ትምህርቲ ላይት መጺና ክንሪኦ ንኽእል ኢና። ብዝያዳ ከዓ በዚ ብታሕቲ ንገብረልኩም ኣድራሻ ተወከሱና። ላይት ኢኖቬሽን ሃብ ኣብዚ UBA ባንክ ካባላጋላ ፊት ፖሊስ ስቴሽን ኣብታ ትውልደልካ ኣብኡ ኩሉ ሞያ። ወይ ካምፓላ ሓበሻ ነኝ እኔ ኤርትራዊ ሃብተይ ሃብተይ ኤርትራዊ መሽቲ። ምንሳሎ ራዮ ኣንበፎ ኣብ ታዕሊ ኣሎ። ክንደይ ኣለዋ ራዮ? ምንሳ። East African Boys Entertainment. Edits.